ሰማይኪ ዝዓስል ከዋኽብቲ፣ ኣብ ለይቲ ምሳቶም ክነስቲ፣ ንስኺ ዘይብልኪ ካልኣይቲ ኩልለኪ። ኣብ ቀትሪ ባሕርኺ ባሕርኺ፣ ጥዑም ንፋስ ሒዙ መሳኒቲ፣ ዓደይ ርእየ ዘይጸግበኪ፣ ኤረይ ኩሉሎ ናባኺ። ኩሉሎ ባኺ ዓደይ ወርቂ፣ ኩሉሎ ባኺ ዓደይ ወርቂ። ዕረፍቲ። ጠንቀቕ። ኣብ ርእስና ዘሎ ጉልባብ ይኹን ቆቢዕ ነውጽእ። ሰማእታት ንዘክር። ብሰላም ዕረፍ። ሕራይ ንበሩልና። ካብዚ ብምቕጻል ነዚ ናይ ሎም ምሸት ፍሉይ ኣጋጣሚ ብፍሉይ ቅዲ ምርኢቶም ዝኸፍቱልና ሃገራዊ ማርሽን ባንድ ሚኒስትሪ ምክልኻል ክኣትዉ ስለ ዝኾኑ ብድሙቕ ኣገባብ ብጣቕዒትን ብጨብጨብታን ተቐበሉለይ። ሕራይ ሃገራዊ ማርሽን ባንድ ሚኒስትሪ ምክልኻል ድሮ ቦትኦም ሒዞም ኣለዉ። ንሶም መደቦም ቅድሚ ምጅማሮም ግን ነዚ ናይ ሎም ምሸት ስነ ስርዓት ብኽብሪ ዝኸፍተልና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደ ብርሃን ሪባን ብምቑራጽ ናይ ሎም ምሸት መደብ ክኸፍተልና እዩ። ስለዚ ኣቶ ዘርኢ ተወልደ ብርሃን ኣብ መድረኽ። ሕራይ ቅብኣታትኩም ኣብዚ ዘርጊሕኩም ዘለኹም ኩልኹም ቀባእቲ ንተዓዘብቲ ስእልታትኩም ኣላልዩ። ቅብኣታትኩም ኣላልዩ ንተዓዘብቲ። ካብዚ ብምቕጻል መኽፈቲ ቃል ከስምዓልና ንሓላፊ ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ኣብ መድረኽ ብኽብሪ ይዕድም። ዝኸበርኩም ሚኒስተራት፣ ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊትን፣ ዕዱማት ኣጋይሽን ስነ ጥበባውያን፣ ፈለማ ዕድሜና ኣኽቢርኩም ተኻፈልቲ መደብና ብምዃንኩም ኣመስግን። ስነ ጥበብ ዓሚቕ ተመስጦ ፈጢሩ ንህይወት ብዕምቀት ንኽንገጥም ዝገብረና፣ ጽባቐ ህይወት ኣጉሊሑ ንኣድማስ ኣተሓሳስባና ዘግፍሕ፣ ንሕሉፉን ንህልውን ንመጻእን መስትያት ኮይኑ ዘንጸባርቕ ጥበብ እዩ። ስነ ጥበብ ሃገርና ኣብ ኩሎም ታሪኻውያን መድረኻት ኣብ ምንቕቓሕን ምውዳብን ሕብረተሰብና ዝነበሮም ዕዙዝ ታራ ዘይርሳዕ ኮይኑ፣ ኣብዚ ንኣትዎ ዘለና ሓድሽ መድረኽ ድማ ዝበረኸ ታራ ከም ዝጻወት ኣይንጠራጠርን። ናይ ሎሚ መደብና ንዝበረኸ ዕብየት ስነ ጥበብ ዕላማ ዝገበረ፣ ብስሩዕ ዝቐርብ፣ ብስም ዝናር ጥበባት ተበጊሱ ዘሎ መደብ እዩ። ውድድራት ግጥሚ፣ ትልሂት፣ ኣፋዊ ያታ ዘካተተ ኮይኑ፣ ማርሺን ባንድ ቅድሚ ብዙሕ ዓመታት ኣብ ጎደናታት ኣስመራ ኮንሰርት ብምድላው፣ ብምኡዝ ዜማታት ንህዝቢ ዘዘናግዕ ከም ዝነበረ ይንገር። ነዚ ንምብርባርን ንምሕዳስን፣ ኣፍልጦ እቲ ሞያ ንምዕባይን ተበላሓትነት ንምትብባዕን ሽልማት ዘውህብ ኮይኑ ተዳልዩ ኣሎ። በዚ ኣጋጣሚ ንሚኒስትሪ ምክልኻል ስለ ተሳታፍነቶም ኣመስግን። ብሓፈሻ ዕላማ መደብና ረቂቕን ተጨባጥን ባህላዊ ውርሻ ኣብ ምዕቃብን ምትሕልላፍን፣ ንናሕሲ ስነ ጥበብ ሃገርና ከበርኹ ስነ ጥበባውያን ንምልላይን ንምፍራይን እዚ መደብ እዚ ተበጊሱ ኣሎ። ስነ ጥበብ ማዕረ መጠን ኣገዳስነቱ ኣብ ኩልንትናዊ ምዕባለ ሃገርና ዕዙዝ ኣድህቦ ተዋሂቦ ክስርሓሉ፣ ስነ ጥበባውያን ብመንጽር ኣገዳስነቶምን ሞያኦምን ክተባብዑ ባይታ ክፍጠረሎምን በዚ ኣጋጣሚ ኣዘኻኽር። ንምዕዋት መደብና ዝተሓጋገዙና ስነ ጥበባውያን፣ ሚኒስትሪ ዜና፣ ኮሚሽን ባህልን ስፖርትን ኤርትራ፣ ባህላዊ ጉዳያት ህግደፍ፣ ሊብያ ኦይል፣ GMA፣ ቦሎኛ ክለብ ኣመስግን። ስነ ጥበብ ይዓንብብ። ዓወት ንሓፋሽ። ሕራይ ሞራል፣ ሞራል ጣቕዒት ንሃገራዊ ወተሃደራዊ ማርሽን ባንድ፣ ንሃገራዊ ወተሃደራዊ ማርሽን ባንድ ጣቕዒት፣ ብጣቕዒት ኣፋንዎም፣ ብጣቕዒት ኣፋንዎም ንሃገራዊ ወተሃደራዊ ማርሽን ባንድ። ብርከይ ዓጺፈ ሰላም ክብል ከለኹ ዝስምዓኒ ክብሪ ልዑል እዩ እሞ፣ ሰላም፣ ሰላም፣ ሰላም ብሓበራ፣ ንኣሽቱን ዓበይትን ደቂ ኤረይ ኣውራ። ሰላም ተበልኩኹም የእዳወይ ሰዲደ፣ መን ኣሎ ልዕሌኹም ንሰላም ተወልደ? ሰላም፣ ሰላም ተበልኩኹም የእዳወይ ዘርጊሐ፣ መን ኣሎ ልዕሌኹም ንሰላም ዝነቕሐ? እሞ ሰላም፣ ሰላም ኣታ ሰላም፣ ሰላም ተበልኩኹም፣ ሰላም ዛጥዕምቲ፣ ረኺብኩማ እንዲኹም ብኽቡር መስዋእቲ። ሰላም፣ እሞ ድሕሪ ሰላምታ ክቡራት ደቂ ዓበይቲ ኣብ መደበይ ክኣቱ ብተርታ ሓንቲ ብሓንቲ። ስለዚ ነዚ ናይ ሎም ምሸት ኣዝዩ ምዕሩግ ድባብ ብግጥምታትን ትልሂታትን ዝተፈላለየ መደባትን ማዕሪጉ ከምሲ እዩ። ስለዚ ነዚ መደብ እዚ ሕጂ ኣብ መድረኽ ዝኸፍተልና ዓቢ ስነ ጥበባዊ፣ ዓቢ ኤርትራዊ ስነ ጥበባዊ ምስጉን ዘርኣይ ወዲ ፈራዳይ። ምስጉን ወዲ ፈራዳይ ብዛዕባ ግጥሚ ገለ ክብል እየ ኢሉ። ኣነ ሓደ ነገር ተዘኪሩኒ ማለት እዩ። ሽዑ ብዙሓት ዓበይቲ ሰባት ንግጥሚ ኣመልኪቶም ዝተዛረብዎ ዘረባ። ሓደ ካብኦም እንታይ ኢሉ? ግጥሚ ወዲ ሰብ ኣግርሞቱ ዝገልጸሉ ቋንቋ እዩ ኢሉ። ካልእ እንታይ ኢሉ? ሳይንስ ንዝመሃሩ ክኸውን ከሎ ግጥሚ ኸኣ ንዝፈልጡ እዩ ኢሉ። ስለዚ ምስጉን ኣብ መድረኽ ምስ መጸ ንግጥሚ እንታይ ይብሎ ኸኣ ጸኒሕና ንሰምዖ። ምናልባት ኣብቲ ዝመጽእ ዘሎ መደባትና፣ ክሪስቶፈር ፍርሃ ከምዚ ኢሉ ዘይኮነ፣ ምስጉን ዘርኣይ ወዲ ፈራዳይ ንግጥሚ ከምዚ ኢልዎ ኢልና ከም ጥቕሲ ንጥቀመሉ ንኸውን ማለት እዩ። ብድሕሪ ምስጉን ኣርያም ሃይለን ኒያት ካሕሳይን ተምሃሮ ቤት ትምህርቲ ዓዲ ሰጉዶ ግጥሚ ሒዘናልና ክመጻ እየን። ሮሞዳን እስማዒል፣ ናዳ ዑስማን፣ ዛይድ መሓሪ እውን ብተኸታታሊ ግጥሚ ምስ ኣቕረባልና፣ እታ ወራሲት ወይ ድልድል ምስግጋር ናይ ክራር መሳርሒት ሙዚቃ ምዃና ብውልቀይ ዝኣምነላ መዓሾ ሓለፋ ክራራ ሒዛ ኣብ መድረኽ ክራረይ እናበለት ክትመጻና እያ። ምስኣ እውን ኤሳው ወልደጋብር ካብ መዓሾ ሓለፋ ተቐቢሉ ወሪሱ ነታ ክራረይ እትብል ደርፊ ክቕጽላ እዩ። ሰናይ ምክትታል፣ ብሩኽ ምሸት፣ የቐንየለይ። ከመይ ውዒልኩም? ሓሊፉ እዩ። ከመይ ኣምሲኹም? ብዛዕባ ግጥሚ እኳ ብዙሕ ክብል ኣይኮንኩን፣ ግን ንዓይ ግጥሚ ዓሞቕቲ ስምዒታት ዝትንክፍ እንተኾይኑ እዩ። ዓሞቕቲ ስምዒታት ዝትንክፍ እንተኾይኑ እዩ ንዓይ ግጥሚ። ግጥሚ ኣብ ሕብረተሰብና ዓቢ ያታ እዩ። ብፍላይ ከኣ ክድነቕ ዘለዎ ክፋሉ እቲ ንእለት እትገጥሞ ግጥሚ እሞ ከኣ ብጽሑፍ ዘይኮነስ ሽዑ ንሽዑ ንእለት መጺኡልካ እትገጥሞ ግጥሚ እዩ። ሓንቲ መዘከርታ ክትከውን፣ ኣብ ሓደ ዓዲ ሰለስተ ዓበይቲ ኣቦታት ወራዙ ብተርታ ዳርጋ ኣብ ሰሙን ኣብ ሰሙን ዓሪፎም። ሕጂ በዛ ስምዒት እዚኣ ዝተተንከፈ፣ ስምዒቱ ምስ ተተንከፈ እንታይ ኢሉ ገጢሙ ወይ ከኣ እንታይ ኢሉ ኣልቂሱ? ወራዙት ዓድና ሕደጉባ፣ ዓበይቲ ዓድና ሕደጉባ፣ ይሓይሽ ዶ ኢልኩሞ ካብ ከርከባ፣ ዘይንሰምዖ ካብ መጻ ሓድሽ ዘረባ፣ ንበዓል ክብቲ ላምካ ሃባ፣ ንበዓል ገዛ ገዛ ሃባ፣ ሰፈርካ መሓስ ዳርጋ ጸባ ኢሉ። ኣብቲ ግዜ እቲ እህገር ስለ ዝነበረ፣ ምህጋር ዝበሃል ቋንቋ መጺኡ ስለ ዝነበረ እዩ። ዘይንፈልጦ ካብ መጻ ሓድሽ ዘረባ፣ ንበዓል ክብቲ ላምካ ሃባ፣ ንበዓል ገዛ ገዛ ሃባ፣ ሰፈርካ መሓሲ ዳርጋ ጸባ ኢሉ። ካብቲ ሞት ንላዕሊ እቲ ከቢብዎ ዝነበረ ኩነታት ንሱ ስለ ዘገደሶ እዩ። ሕጂ ግን ሓንቲ ግጥሚ ክፍትን ስለ ዘለኒ፣ ዓሞቕቲ ስምዒታት እንተበራቢራ ከኣ ክሪኣ ምእንቲ ከቕርበልኩም እየ። እታ ግጥሚ መበቆላ ናተይ ኣይኮነትን፣ ካብ ቋንቋ እንግሊዝኛ ግን ኣርዒመያ። ብዙሓት ወለዲ ኣለና ኣብዚ። ደቅና ሃሪምና ዶ ንፈልጥ ንኸውን? ጸፊዕና ዶ ንፈልጥ ንኸውን? ብበትሪ ዝኣተናዮም ንህሉ ንኸውን። ሕጂ ምስኡ ዝተኣሳሰረት ነገር እያ። ዓቢ ወደይ ጎቢዙ ኾቲቱ፣ ስግንጢር ኮይኑኒ ኩሉ ኩነታቱ፣ ንሻብዓይ ግዜ ሕገይ ምስ ጠሓሰ፣ ጸርፍታት ኣዝነብኩሉ ጽፍዒት ሓዊሰ፣ ከብዲ ወላዲ ግን ንእለት ተጣዒሰ። ኣዲኡ እንተትህሉ መጸናንዓቶ፣ 1000 ግዜ ይጋገ ድማ ምስ ተጸመመቶ፣ ቅድሚ ቁሩብ ግዜ ኣሞይታ ብሞት ተፈልያቶ። ድቃስ ኣብዩኒ ከይደ ኣብ ክፍሉ፣ ደቂሱ ጸኒሑኒ ዕጽፍ ዕኹልል ኢሉ። እንተጠመትኩ ንኹሕላት ኣዒንቱ፣ ጠሊለን ነበራ ብውዑይ ንብዓቱ። ድንን ኢለ ሓቢሰ ንብዓቱ፣ ናተይ ንብዓት ኣርገፍኩሉ ኣብ መዓጓጉርቱ። ኣብታ ትርኣሱ ዝነበረት ኮመዲኖ፣ ይቕረ ክብለለይ ተስፋ እውን ከትሆኖ፣ ብልቢ ክምሕረኒ ብጣዕሳ ክቐርቦ፣ ጽሑፍ ገደፍኩሉ ተንሲኡ ዘንብቦ። ኣዲኡ ከይትጉሂ ንሱ እንተነብዐ። የቐንየለይ። ናቕፋ ሃገር ካብ ዝወርሳ መስተርሆት፣ ኣይተመለስኩን ድሕሪ ናጽነት። እልቢ ዘይብለን ዋራራ ዝምክነት፣ ከመይ ኮን ትህሉ ናቕፋ ኣደ ጅግንነት? ኣደ ሰውራ ሓበን ናይ ኤርትራ፣ ዝተደኮነት ኣብቲ ምቹእ ስፍራ፣ ሓንሳእ ምስ ተጸረገት ጸላኢ ዘይሓድራ፣ ማእኮን ታሪኽ ኲናት ናይ ኤርትራ። ትዝ ኢሎምኒ ድፋዓትኪ፣ የማን ጸጋም ዘለዉ ኣኽራናትኪ፣ ብናባል ዝዓነዉ ኣግራባትኪ፣ ብደብዳብ ዝዓነዉ ህንጻታትኪ፣ ነዊሕ ሰፊሕ እዩ እጃምኪ፣ ኩርዒ ተሓበኒ ብታሪኽኪ። ንዓመታት ብርሃን ተሃሪምኪ፣ ቅርጽኺ ሃሲሱ ዑና ተቐይርኪ፣ ፋሕፋሕ ኢሎም ናብራ ህዝብኺ፣ ኣብ ሓመድ ተቐይሮም ኣኳውሕኪ፣ በጃ ኩለን ከተማታት ተወፊኺ፣ ውቅብቲ ዕድና ከመይ ኣለኺ? ህያብ እዩ ዘለኣለም ጽንዓትኪ፣ ህያብ እዩ ዘለኣለም ጽንዓትኪ። ዘለኣለማዊ ዝኽርታትና፣ ዓወት ንሓፋሽ። ዕንዳኔ ካላ ሓጉፋኪ ሃኑሙራ፣ ዛዛዓ ፍሩሳ ሓንጋዛ ካሙራ፣ ማቶ ድያን ኣውርባሊ ጋሻ ሁጉራ። ጋዓሳ ደመዘረጋ ፊላድ ዑማ ማይቶ፣ ሰመራን ዳኪቴ ቡካል ሓቢል ባንቶ፣ ኣሞካረይታሃ ጋባድ ባናጅልቶ። ሲራታ ቢዴ ብርጉደ ቦቃዓ፣ ዊንዮ ዳይናና ጋባኮ ሲምባዓ፣ መርዓኮ መርዓደ ካበሩሊህ ገራዓ። ሱብሓን ካፋ። ኡማ ካፋ ፍቲ ጋፋ፣ ባርን የሜቴ ጉሉባ ቀርቃዕቴ፣ ኣይጋዓስ ሙጌ ሃሞትያ ሓብቴ። ናካከቡ ሰራዔ ዓዲ ኮኩበኪቴ። ኣብሊ ኪነምታኔ መዓልሲ ታሂንቲ፣ ያላለ ጋባታሐ ሃሳዋ ኪታብሊ፣ ዓረፋ ፍዳውዳካኔ ከሬከ ድሙሊ። ኢንኪርከሲን ፈይሾ ጋሕካ ዓረታል፣ ገይናም ነሰካቶ ኣንፌካ ሓሓል፣ ሲነህ ታኬማባ ዕንዳኔላ ገመል፣ ዮ ሲነህ ታኬማባ ዕንዳኔላ ገመል፣ ጋሕካ ዓረታል። ሽኩረን። مرحبا بكم أيها الحضور الكرام. الآن سأقدم لكم كلمة بعنوان تهنئة للشعب الإريتري. تهنئة للشعب الإريتري. إلى أرواح كل الشهداء الذين سقطوا من أجل أن تبقى إريتريا حرة أبية، ورووا بدمائهم الذكية شجرة الحرية حتى أنبتت وعينت، وقطفها شعبها في 24 من مايو 1991 ميلادي، حرية واستقلالا وسيادة وأمن وسلام. إلى كل المواطنين الذين صمدوا وحققوا الإنجاز تلو الإنجاز في ملحمة بطولية تدفقت فيها الدماء الغالية دون توقف حتى حل النصر النهائي وطرد آخر جندي إثيوبي من أرض إريتريا، وعشنا في سعادة وأمان، والمجد والخلود لأرواح شهدائنا الأبرار والنصر الجماهير. ምዝራፍ። ኣቲ ለይለይ ቁመት ጽብቕቲ ጸጉሪ፣ ወናኒት ኩሉ ጽቡቕ ምስሊ። ፍሽኽ እንክትብልስ ኣጓብዝ ተስልሊ። እዚ ኩሉ ጎበዝ ንዓኺ ከናዲ፣ ኣንፈቱ ጠፊእዎ ከዕነኒ፣ ይብል ነይሩ ይጎይ በረኻ ዓዲ። ተጎየየ፣ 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 ብምብራቕ ይመጽእ ብምዕራብ፣ ብሰሜን ይመጽእ ብደቡብ፣ ይጎይ እሞ ስሙር እንዶ በልኪ። ንገርኒ እባ፣ ተዛረቢ እባ፣ ኣበይ ጸኒሕኪ? ኣብ ጫካ ወይስ ኣብቲ ሩባ፣ ኣብ ስንጭሮ ወይስ ኣብ ታባ? መን እሞ ንዓኺ ዘይበሃገ፣ ንዓኺ ንምርካብ ጸሎቱ ዘየዕረገ? ሎምስ መጺኺ ፍሽኽታኺ ለጊስኪ፣ ከምዛ ብርሃን ጸሓይ ደሚቕኪ፣ ከም ፋኑስ ዓድና ተኾሊዕኪ፣ ኩሉ ይጎይ ኣሎ ናባኺ ሰላም ክብለኪ። ሰላም ሰላም፣ ማእከል ኩሉ ስሕበት ኮንኪ። በሊ ግዜኺ ኣኺሉ ተሓጸዪ ተመርዓዊ፣ ንሕና እውን ተዳሊና ኣለና ብጓይላን ደበላን፣ ክንምሕለልኪ ብቁርኣነ ቁርባን፣ ሕጂ እውን ምሳኺ ንዘለኣለም ንዓኺ። ሰላም፣ ዓወት ንሓፋሽ፣ ዘለኣለማዊ ዝኽሪ ንስማዕትና። ክራረይ የዘምር ይጨድር የሕጉስ እዩ ከራሪ ድፋዕ ዘክሪ። ክራረይ የዘምር ይጨድር የሕጉስ እዩ ከራሪ ድፋዕ ዘክሪ። ያሬዳዊት ዘክኻርኻሪት ጓል በገና ክራሪ መሓዛ ነጋሪት ኣውታርኪ ምኡዝ ቁዛኻይ ማህሌት ከምዛ ምግበይ ዝጠመኪ ዕለት ዕለት ብርሃን ወነይ ከም ፀሓይ ወሪሒ ምሳኺ የኻልል ለይቲ ተውግሒ ኣተ ዓቢኽኒ መተዓቢቲ ናብ ልበይ ተኺልኪ ዘይበርስ ሓወልቲ። እንተ ተሰነኺ ክራረይ ዋጣን እምብልታን ዓጀብ ከብዕረልኪ ሃርሃሪት ክራረይ ናያታ ትናብራ በረኻ ትገሊ ምስ ኩሉ ሕሰሙ ህጁም እንትኹዳን ምሳኽስ ናብ ኳሕሰሙ ኣንቲ ክራረይ ክራር ፍቕሪ ናይ ዳዊት ናይ ያሬድ መዛምርቲ ክራረይ ታመካለይቲ ኣየደይ ጥበብ ናብ ኢደይ ሓወይ ሓፍተይ ኢላስ ክራረይ በፂሓና ኣላ ናብ ኢደይ ላላሉይ ኣየደይ ጥበብ ናብ ኢደይ ገድልና ጋዲላስ ክራረይ በፂሓና ኣላ ናብ ኢደይ። ክራረይ ዘምሪ ጨድሪ ሕጉስ እዮ ከራሪ ድፋዕ ዘክሪ። ክራረይ ዘምሪ ጨድሪ ሕጉስ እዮ ከራሪ ድፋዕ ዘክሪ። ብጥሪታ ስልኪ ልቢ ሰብ ትሰልቢ ድልዋ ባጓይላ ወንኡ ትልብልቢ ይስራሕ ይስራ ጸጉራ ዋና ገይራ ዘህልል እያ እታ ጎርዞ ነታ ኣፍሮ ሳኺ ምሕዳራ ህጁም ኢላስ ንእጁም ህጁም ኢላስ ሳኺ ምሕዳራ ይሰንትራ ይሰንትር ጸጉሩ ዋና ገይሩ ተህልልዮ ትጎበዝ ነቲ ጀብጀብ ሳኺ ምሕዳሩ ህጁም ኢሉስ ንእጁም ህጁም ኢሉ ሳኺ ምሕዳሩ። ክራረይ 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 ዘይበኣኺ ጉዳ እንታይ ምኾነ ሜዳ ተቓናይ ቃናይ ከራረይ ጓል በገና፣ ኣንቲ ናተይ ወኒ፣ ምሳኺ ቀድወኒ፣ ክራረይ ዘይብሉ፣ እኹይ ይቐላልወኒ። ብጥሪንታ ስልኪ ልቢ ሰብ ትሰልቢ፣ ድልዎ ባጓይላ ወንኡ ትልብልቢ፣ ይስራሕ ይስራ ጸጉራ ዋና ገይራ፣ ትህልል እያ እታ ጎርዞ ንነታ ኣፍሮ ሳኺ ምሕዳራ፣ ህጁም ኢላስ ንእጁም፣ ህጁም ኢላስ ሳኺ ምሕዳራ፣ ይሰንተራ ይሰንተር ጸጉሩ ዋና ገይሩ፣ ተህልልዮ እቲ ጎበዝ ነቲ ጀብጀብ ሳኺ ምሕዳሩ፣ ህጁም ኢሉስ ንእጁም፣ ህጁም ኢሉ ሳኺ ምሕዳሩ። ክራረይ፣ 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 ክራረይ። ዘይበኣኺ ኩዳ እንታይ ምኾነ ሜዳ፣ ተቓናይ ቃና፣ ከራረይ ጓል በገና፣ ኣንቲ ናተይ ወኒ፣ ምሳኺ ቀድወኒ፣ ክራረይ ዘይብሉ፣ እኹይ ይቐላልወኒ። ጓል ሓለፋ ካብዚ ከባቢ ከይረሓቐት ከላ ተማሕጸንዋ። ላዛ ጣዕሚ ድምጻን ውቅዒት ክራራን ገና ዘይመነናዮ፣ ኣዝያ ክኢላ ስነ ጥበበኛ ስለ ዝኾነት፣ ስክፍታ የሕዲሩለይ ኣውሪሰ እሞ፣ ድሕሪ ሕጂ ደሓን ዋዕሉ ትብለና ዘላ ኮይኑ ተሰሚዕኒ እሞ፣ ገና ኣለኺ ክንጽበየኪ ኢና በልዋ። ሕራይ፣ ካብዚ ብምቕጻል ድማ ጉጅለ ተላሃይቲ ሚራስ ቁጽሪ 2፣ ጉጅለ ናይ ኮሚሽን ባህልን ስፖርትን እዮም። ናይ ኩናማ፣ ናይ ብሄረ ኩናማ ሳዕስዒት ሒዞምልና ናብ መድረኽ ክመጹ እዮም ማለት። ሰማዮ፣ ከማ ኣመራዎ፣ ከሰማዮ። ነኮክ ሰማይ። ሕራይ ናብ መድረኽ ዝድይቡ ዘለዉ ተጻወቲ ያታዊ መሳርሒ ሙዚቃ ዞባ ማእከል እዮም። ጉጅለ ተጻወቲ ያታዊ መሳርሒ ሙዚቃ ዞባ ማእከል። ሕራይ መደባት ከመይ ኣሎ? ንቕጽል ኣለና። ሕጂ ኣብ መድረኽ ዝዕድመልኩም ተምሃሪት ቤት ትምህርቲ ካልኣይ ደረጃ ሓፈሻዊ ተምሃሪት ሰላም ኣማረ ምንባብ ትብል ግጥሚ ሒዛትልና ክትመጽእ እያ። ድሕሪ ሰላም ኣማረ ጴጥሮስ ተፈሪ ኣላልየና ጓሳ ትብል ግጥሚ ሒዝልና ክመጽእ እዩ። ከመይ ኣምሲኹም? ክገርመኩምሲ ብሽም ኣንስተይቲ ምስ ጸዋዓኒሲ ክስሕቕ ጸኒሐ በዚ። ክወቕሶ ሓሲበ ነይረ፣ ግን ወዲ ተባዕታይ ኢሉ ስለ ዝቐየራ ገዲፈያ ኣለኹ። ሕጂ መጀመርታ የቐንየለይ ክብል ይደሊ፣ ምኽንያቱ ኣብ ቅድሚ ዓበይቲ ሊቃውንቲ ገጥምቲ ክኢላታት ኣገጣጥም እውን ወፅየ ወይ ምንባብ ንእትብል ግጥመይ ንኸቕርበልኩም እዚ ወርቃዊ ዕድል ስለ ዝተዋሃብኩ የመስግን። ወይ ምንባብ! ዘንብብ ይዕንብብ እናበለ መጽሓፍ ኣድሃየ ኣቃልዐ። መታን ከይጸንት ከይበርስ ብወለዶታት ክውረስ። ፍለጥዎ ውሽጠይ ኣንብቡኒ፣ ገንጽሉ ገናጽሉኒ። ኣለኒ ፍልጠት ስፍሓት ክንዲ ኣድማስ፣ ዘይልካዕ ብመምዘኒ። ኣለኒ፣ ኣለኒ፣ ንበቡኒ። እንታይ ፋይዳ ኣለዎ? እንታይ ፋይዳ ኣለዎ? ምስ ጥርሑ ኣእምሮ ገረውረው እናበለ ፍልጠት ርሒቕዎ። እንታይ ይዓብስ? እንታይ ይዓብስ? ብደጌኻ ጽቡቕ ሓምሓም ተመሰልካ። ምምላእ ዳኢ ዝበለጸ ነቲ ጎደሎ ውሽጥኻ። ይብል ኣሎ፣ ይብል ኣሎ፣ ንዓይ ኣንቢብኩም ኩኑ መካኒካት፣ መሃንዲሳት። ሃገርኩም ከተማዕብሉ ክትገብርዋ ልዕሊ ኩሉ። ይብል ኣሎ፣ ይብል ኣሎ፣ ንዓይ ኣይትእሰሩኒ፣ ኣብ ከብሒ ኢኹም ኣይትሸጉጡኒ። ክትጓዓዙ ምስ ስልጡናት፣ ክትከውን ሃገርኩም ሕርየ ሕርያት፣ ኮኾብ ናይ ሰማያት። ኢሉ ምስ ኣድመጸ፣ እቶም ብየዛኖም ኲር ኣቢሎም ዝሰምዑ፣ ንኸንብቡ ዝተደረኹ፣ ብትርግታ ልቦም ዘስተማቐሩ፣ ዓወታት ብኸፈር ይሓፍሱ፣ ብር እንክብሉ ይሕጎሱ፣ መቐረት ህይወት የስተማቕሩ። እንታይ እሞ፣ እንታይ እሞ ጋግ እንዶ ተፈጢሩ? እቶም ዘየንብቡ ኣብ ክንዲ ዝቐርቡ ይርሕቁ፣ ይርሕቁ፣ መመሊሶም ይርሕቁ፣ ኣብ ደቂቕ ኣብ ካልኢት ይጭነቑ። ወይ ምንባብ! የቐንየለይ። ኣላልየና ጓሳ። ኣንታ በዓል ኣሓ፣ በዓል ጥወ ሻፍሻፎ፣ ኩልኳሉ ጓጉደል ሚሳኑ መጣልፎ፣ ምሳኻ ክንወፍር በረኻ ክንከዶ፣ ቋርፍ ክንቋርፎም ኣላልየና እንዶ። ኣይጸሃዩ ኣይጉሰዩ፣ ኣይድጉደጉ ኣይሕሰዩ፣ ኣይቀትሉ ኣይሃስዩ፣ መስብሒ እኮ ነብሲ መሕደርዋ ከብዲ፣ ንዕኦም ጎሲምካ ከመይ ዘይቀዲ። ዓንጎ ዶ ምኸፍኣና ድሕሪ ገዛና ኾሪሙ፣ ባህታ ምሃበና እምበር ሃዋ ሃዋ ጣዕሙ። እንታይ ከይብለና ጉዕምጭ ኣቢልናዮ፣ ከም ካሮቲ ባምያ እንተዘራእናዮ። ክንዲ መንደሪኒ ኣብ ክንዲ ኣራንሺ፣ ክንበጽሓሉ ሕሙም ንጣዕሚ ንፈውሲ፣ ምርሓና እንዳምልዖ፣ ሳንጣና መሊእና ተዓጢቕና ክንንዖ። እንዳ ኣጉሉም ኣርእየና ድኻምካ ከይጸብጸብካ፣ ወይ እውን ለኣኸልና መራሕ መንገዲ እንተለካ። ባህ ይብለና ታኺታ፣ ባህ ይብለና ሽጦ፣ ድንሽ ዱባ ዓደ ጭራሽ ክንርጥርጦ። ሓዊ ጠጣሕ እንከሎ ዶ ምሰገድናሉ ኮሚደረ፣ ሕመር እኮ ሕመር ስለ ሓረሚን ገበረ። ሃዋ ብለና ናብ ዝርከቦ ቦታ፣ ወይኒ ገዲፍና ዛንታ፣ ቀዲዕና ተበላዕናዮ፣ እንታይ ከይብለና ሳግላ። ብምልማድ እንዳኣሉ መቐረት ዝርታዕ፣ ኣብ ክንዲ ሽጉርቲ መመልረኤ ኩርታዕ። ውሰደና ግዳ፣ ውሰደና ምሳኻ፣ ሳዕሪ ከይነጉድል ሳዕሪ ናይ ኣሓኻ። ኣይትፍራሕ ኣጆኻ፣ ብጀካ ግደበሉ ብጀካ ብርንሃዮ። ነልዕሎ የብልናን ካልእ እንደልዮ፣ ክንከይድ እንዳ ኣጉለ፣ ናብ ዘዝኣኸለ ናብ ዘዝበሰለ፣ ቅያር ዝኣበሱ ቅያር ጥረምረ። ምሕባስ እባ እንታይ በሃሊ ሽሕ እንተዓርዓራይ፣ ኣላልየና ጓሳ። ኣበይ እንዳ ሓምሓም ክንሰርሕ ሸሎኻ፣ ኣዛን ከነዋድድ ቆኒና ብላኻ፣ ብላስቲክ ፕላስቲክ ምንኳኹ ዘይሓድግ፣ ውሽጥና ኣርሲሑ ጽሩይ እናመሰለ፣ ሸዊት ዕድመና ይጎስም እናሃለ። ንስኻ ሱካ ወደይ ብጓጉድ ጸባኻ ትልሕፎ፣ ንዓታቶም ቦርኪትካ ሻኻፊኻ ትልሕፎ፣ ኣይትደልየሉ በርበረ፣ ኣይትደልየሉ ዘይቲ፣ ቀንሲንካ ትወጻ ንሕማቕ መዓልቲ። ኣላልየና እንዳ ዘይጠሞ ሶቓ፣ ምስ ህበይ ክንመናጠል ምድሪ ክንፋረቓ። ወዮ ዝለመድናዮ መመንሸሩ ፈንሺርና፣ ብድዲት ወዲዲቱ ውድእ ኣቢሉና፣ መኣድና ኣቢሱ፣ ኩሉ ጠጥዕሙ ኣርሒቑ ኣልጊሱ። ቅያር ኩቦ ፋንድያ፣ ብዝተኸዓወ መዳበርያ፣ ግራት ሕማም በቑላ ግራት ጨው ፈርያ። ዓይኒ ማይ ሓንዚዙ፣ ፈልፋሊ ዒላ ናብኡ ተመሪዙ፣ ትፈልጦ ዶ ኣለካ ካብ ከውሒ ዝነትዕ፣ ግዕዘይ ዘይዘዓጎበ ሓቂቕ ዝወፅእ፣ ኣርኢ ያብለና ምእንተ ነብሲ፣ ልሕፂ ወዲ ልሕፂ ከምሓ ክንኳሲ። ዓተረ ሰበረ ጠርሽና ክንቆብጾ፣ ሰደና በጃኻ እንታይ ናብ ዘይወጾ፣ ዓንጾ ዓንጾ ንማዕጾ፣ ነቲ ማይ ጸብሕና ብማይ ካብ ንብጽብጾ። ምድሓና ንዓና ይብጠጠም ናብ ዝንበሮ፣ ናይ ጥንቲ ህይወትና ደጊምና ክንነብሮ፣ ካልእ እናሃደነ ክፉእ እንዳጎየየ ካብ ዝልቑምጸና፣ ኣብ በዓቲ ክንዕቆብ ሰራሱር እንዳለቖምና፣ ኣላልየና። ሓደው ካብ በረኻ እዩ ምስጢር፣ ተወኪስካ ተመን መሽጎራጉር፣ ፈውሲ ሓብር፣ ንመሬት ይሐውዩ፣ ናዕና ዝምሕር። የቐንየለይ። ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ። ኣታ ኣውሎ፣ ኣታ ኣውሎ፣ ኣታ ኣውሎ። ምኽኣል እኳ ክንደየናይ ከይንኽእሎ ክሳብ ዝመጽዎ እቶም ከኣሎ ክብል ሓሲበ ነይረ። ኣጋጣሚ ኮይኑ እቶም ከኣሎ ባዕሎም ኣብዚ መድረኽ ስለ ተረኸቡ ግን መድረኽ ንዕኦም ገዲፈሎም ንመብራህቱም ተኽለ ሃይማኖት ወዲ ወይናይ ናይ ባዕሉ ማሰ እናበለ ኣብዚ ክመጽእ እዩ። ብድሕሪኡ ገዲም ስነ ጥበባዊ ተኽልንኪኤል ገብሩ ወዲ ገብሩ። ኣነ ኩሉ ግዜ ፊት ንፊት እዞም ገዳይም ዓበይቲ ስነ ጥበባውያን ክዛረብ ከለኹ ስክፍታ ኣለኒ። ገዲም ጥራይ እኹል ዶ ይኸውን ወይ ካልእ ቅጽል ምተገብአ ነይሩ? ርግጸኛ ኣይኮንኩ። ነዚኣ ሓደ መዓልቲ ኣኼባ ክንገብረላ ኢና። ንሕጂ ግን ገዲም ስነ ጥበባዊ ተኽልንኪኤል ገብሩ ንኹሉ እንቋዕ ኣርከብ ኩሉ እናበለ ክመጸና እዩ። ካብኡ ስዕብ ኣቢሉ ግርማይ ኣብርሃም ጽባቐ ገጣማይ እትብል ሓጻር ዛንታ፣ መሓመድ ኣልሓጅ ሙሳ ቀዘል ትብል ግጥሚ፣ ዮሃንስ ገብሩ ኣብዛ ሃገር እትብል ግጥሚ ምስ ኣንበበልና፣ ጉጅለ ተላሃይቲ ሚራስ ቁጽሪ 1 ድማ ሳዕስዒት ወይ ትልሂት ሒዞምልና ክመጽኦም። የቐንየለይ። እንተትልካኒ፣ ምንእስ ሓቅትካ ገበየቱ ዓይብካ ከፎ ትስአለኒ? ለሰአልካይ ሓወነት እቼ፣ ላኪን ከፎ ምንኩም እንተ እስእለኒ ትብለኒ? ናይ ኣማን ግል ተእምረኒ ምን ተሓዜ፣ በደል ምንኩም እንተ እስእለኒ ትብለኒ፣ ምንኩም እንተ ኣርእየኒ ወቴልካኒ። እግልሚ ምን ኣሰእሎት ውዳይ ሰበት ቀርብ፣ ወኣሰእሎት ኣማን ሰበት ሸርብ፣ እት በረክም ምኩም ሀለ ከፎ ተእምር እንደ ይሸብብ፣ እብ ክባብ ግልሚ ትሻቀል ምስካብ እንደ ኢትረክብ፣ ዶል ዶል እግል ነኣምር ዲብ ነሐዜ፣ እግልሚ ዕርቅናነ ነርኤ። ምንክም ኣነ እግል ኣስእለካ እግልየ ወቀለት፣ ኣነ ወይ ሐማቅኮ ምን ኣከቦት ከልማት፣ ወንሳልየ ወይ ታካ ምን ዲብ ህግየ ተርጀመት፣ ወአናየ ወሰቀልክዋ እት ለትወቀለት ደረጀት፣ ወአንተ መክዘንካ ወመልአካሁ ምን ሐሰት። ምን እንተ ቴልካኒ ብአማን፣ እበ ሰአልከ ለትርድት አርኤካኒ ክም እንተ ሐዋን፣ ክሉ እናስ ክምሰል ኢገብእ ደለ ለብሰ ስርዋን፣ ወጽጉብ ምን ማል ክም ኢጸግብ ምን ኤማን፣ ለአበሀል አምራ አከድካሀ እግልዬ እንተ በዐል አከይ ደማን። እንተ ኖስከ ርሕከ ተአምራ፣ እም እብ አፉከ ተተአምራ፣ ርሑ ለልአምር አርአዮት እብ ሰአሎት ኢቀይራ፣ ረሳሐት በደል ተሐጽባ እግል ምትማርና፣ እት ልብል ነብዜኒ ለንኡሻይ ጅና፣ አቤ ዲብ ልብል ነብዜኒ ለዐቢ ጅና፣ ምን በሊሱ ደረስኮ ርሕየ ክም ይአምራ። ምን አስአሎት አርአዮት ክምሰል ለሐይስ፣ ዝያድ ምን መትሃጋይ ስምዐት ክምሰል ተአደርስ፣ ላብብ ለአምሰ ብዬ በደል ግሉል ፋርስ፣ ባጥር ልትፈደሉ እምበል መርበይ ገይስ፣ እሊ ቱ ቤሌኒ ለበሊስ ለሰአልከ በልስ፣ አቤ እሊ ቱ ቤሌኒ ለበሊስ ለሰአልከ በልስ። ሽክረን። ስስዕቲ፣ ሃነፍነፍ ክትብል ስስዕቲ ዝጀመርካሉ፣ የዒንትኻ ክሪኦ ዘይከኣለ፣ ኣእምሮኻ እውን ዘይተመራመረሉ፣ ዓቢ ጌጋ ፈጺምካ ዘየስተብሃልካሉ። ጌጋ ደኣ ንቡር እኮ እዩ ካብ ቀደሙ፣ እንተ ደኣ ኣቐልጢፉ ተኣሪሙ። ኣይተጋገኹን ምባል እዩ እቲ ዝዓበየ ጌጋ። ወልፊ እዩ ዝኾነካ ከም ከልቢ ዝሃረፈ ስጋ። ዘልዘል እንዳበሎ ቃቒሩ ኣብ መንጋጋ፣ ንኻልእ እዩ ዝጥምት ኣይዓግብን እዩ ብኣጋ። ኣይ ነቲ ክውሕጦ ኣይ ነቲ ክውስኽ ይኸውን ላንጋ ላንጋ። ተሓኒቑ ኸኣ ይመውት ብሓደጋ። ነዚ እዩ ዝመስል ናይ ስስዕቲ እትኸፍሎ ዋጋ። ሰላም፣ ደሓን ዶ ውዒልኩም? እንቋዕ ኣብዚ ትንሳኤ ስነ ጥበብ ሃገርና ከምዚ ኣራኸበና። ሕጂ ሓንቲ ናይ መልቀስ፣ ሓንቲ ማሰ ሕጽር ሕጽር ዝበላ ከቕርበልክን እሞ፣ በታ ናይ መልቀስ ከቐድም። ቀሺ ሓጎስ ዝበሃሉ ናይ ዕድመ በዓል ጸጋ እዮም። ብህይወተይ እንከለኹስ መልቀስ ክግበረለይ ኣለዎ፣ ክሰምዖ ኣለኒ። ምስ ሞትኩ ደኣ ኣይሪኦ ይሰምዖ እንታይ ክዓብሰለይ ይብሉ ነይሮም። ብዝኾነ ሓደ መዓልቲ ደራስን ጋዜጠኛን መርሃዊ ታደሰ ይበሃል፣ ወዲ ጓሎም እዩ። ደቀምሓረ ጸበል ኣሎ እሞ ንዓናይ ኣሰንየኒ፣ ኣብኡ ሰቲና ክንመጽእ ኢና ይብለኒ። ሕጂ ተበጊስና ካብ እንዳ ዕዳጋ ሓሙስ ስፍራ ሒዘሉ መጽየ። ኣብ መገዲ ጸኒሕኒ፣ "ዋ፣ እንታይ ደኣ እዚ ዕጥቅኻ ተማሊእኻዮ?" ይብሎ እሞ፣ ዘጋጥመና እንታይ ንፈልጥ? ምኽንያቱ ሪከርደርን ላፕቶፕን ሒዙ። እዋ፣ ኣነ ብድኾነ ምስ ውሽጠይ እንዳዕለልኩ እየ ከይደ። ሽዕኡ እቱ ምስ በልና ካብታ ዝፈራሕኽዋ ከይወጻኹ፣ እሞ ቀሺ ሓጎስ ዝበሃሉሲ ንዚኦም እዮም ዝመስለካ በለሎም። ሕጂ ብህይወተይ እንከለኹ ወየ ክበሃለለይ ኣለዎ ስለ ዝበሉ፣ ዝመስለካ ከኣ ንዖም ግበረሎም ኢሉ፣ ወለዶ ሂቦምኒ ማለት እዩ ኢለዮም። ሽዑ፣ ወየ፣ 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 ቀሺ ሓጎስ እንዲኹም ሃብታምን ርሑሱን፣ ወዲ ወልደ ሚካኤል እንዲኹም ሃብታምን ርሑሱን፣ ወዲ ወልደ ሊባኖስ ኢኹም እዎ ሃብታምን ርሑሱን። ኣዳራሽኩም ዝዛሪ ጮማን ሜስን፣ በሊዕኹም ሰቲኹም ሓፊሱን ልስሉስን፣ ዕድመ ኸኣ ጸጊብኩም ብዘይ ምርኩስን ሃሰስን። መምህር እንዲኹም ኔርኩም ናይ ቅንዕናን መንፈስን፣ ፊተውራሪ ኢኹም ኔርኩም መሪሕን ቀላስን። ብዘካኹም መን ኣትዎ ሱባኤን መቕደስን፣ የምሕረልኩም ከኣ ነይሩ ጸናጽል ልብስን። እሞ ዓለምሲ ርኢኹማ ናይ ጓሂን ሓጎስን፣ ገንዘብ ዝሓሰ ዘይተቕስን፣ ኣብ ስልጣን ዝደየበ ዘይተቕስን፣ ሃብቲ ዝደለበ ዘይተቕስን። በሉ ክፋኖ ካብ በልኩምሲ፣ ኣብቲ ላዕላይ ሰማይ ደኣ ጽናሕኹም ትዃን ዘይብሉ ዓርሽን ማእስን፣ ኣብቲ ናይ ዘለኣለም ገነት ዕርፍትን ድቃስን፣ ንደቅኹም ግደፉሎም ጠልን ራሕስን፣ ንደቅኹም ግደፉሎም ጠልን ራሕስን ኢለ ኣልቂሰሎም ማለት እዩ። ካልእ እውን ወይዘሮ ተበሪ ሃብተጽዮን ዝበሃላ ናይ ዕድመ በዓል ጸጋ፣ ንሰን እውን ጓል 95 ዓመት እየን። እዘን ኣደ ኣዝየን ለዋህ፣ ለጋስ፣ ልቦንአን ሰፊሕ፣ ሰብ ክድቅስ ከሎ እሰን ጸሎትን ምህልላን እየን ዘዘውትራ። ኣብ 2016 መርዓ ደቂ ጓለን ኮፍ ኢለን ኣብ ወንበር እሪአን ስለ ዝነበርኩ ሽዑ ከምዚ ዝስዕብ ማሰ ኢለለን ማለት እዩ። ንዕአን ከኣ እዘን እምበይተይ ተበሪ ክሕሻ ክረብሓ፣ እዘን ኣደ መልኣከ ክሕሻ ክረብሓ፣ እዘን ኣደ ተኸስተ ክሕሻ ክረብሓ፣ ኣታ እዘን ኣደ ሰረቐ ብርሃን ክሕሻ ክረብሓ፣ እዘን ኣደ ምንኪኤለ ክሕሻ ክረብሓ፣ እዘን ኣደ ፍስሃየ ክሕሻ ክረብሓ፣ እዘን ኣደ ትምኒት ክሕሻ ክረብሓ፣ ብልሁነት ለጋስ ኢደን ምስ ዘርግሓ፣ ምስቲ ብርሃን ገጸን ፍሽኽታ እንዳምርሓ፣ ሂበን ዘይነግራ ከም ጉሎ ነይሓ። ጓል ሃብተጽዮን ክብለን ጓል ህጡር ኣርሓ፣ እዘን ጓል ዕቑበ እንድየን ኣታ ጓል ህጡር ኣርሓ፣ ሓቂ ሒዘን መገዲ ዝመርሓ፣ ሰብ ክድቅስ ንሰን ዝነቕሓ፣ ናብ ኣምላኸን ጸሎተን ከብጽሓ፣ ኣብ ሰማይ ሪሻን መንበሪአን ክሰርሓ፣ ኣታ ብቕንዕነንሲ ንዓና እኳ ጽድቂ መለቅሓ ኢለ ማሰ ኢለለኒ። በዚ ክብረት ሃበለይ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ደይ ጠባየይ ገይረ፣ ዓብየ መስለኒ ሸንጊለ፣ ወይ ጎሪሐ ኣለኹ ልቢ ገይረ፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ሓርበኛ ጨማታይ ተኳሲ፣ ምስ ገባሮ ሓራሳይ ዓፋሲ፣ ቀምጨጭ ብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ፋይዳ ኣይብሉን ሓሰት ተመቀረ፣ ሓቂ ሓይሽ ዋላ ተመረረ፣ ክሰግሮ እንድየ ክንደይ ዘይተሰግረ፣ እንታይ ከይከውን ምስ ለባም መኺረ፣ ንኹሉ እንቋዕ ኣርከብኩሉ። ንምንታይ ድየ ድነፍሕ ማገረይ? ሕጉስ እንድየ ካባኺ ምፍጣረይ። ኣይቅይሮን ኣይልውጦን ሕብረይ። ምሳኺ እንድዩ ዘሎ ምስጢረይ። ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብናሉ። ብህፃነይ ከለኹ ብቆልዓይ፣ ዋና ክምበር ቀንዲ ተፀዋዓይ፣ ኣስደሚምዎ ኣሎ ሰማዓይ። ዘገርም እዩ እዚ ኩሉስ ንዓይ፣ ንኹሉ እንቋዕ ኣርከብኩሉ። ፋይዳ ይብሉን ሓሰት ተመቀረ፣ ሓቂ ሓይሽ ዋላ ተመረረ። ክሰግሮ እንዴ ክንደይተሰግረ፣ እንታይ ከይከውን ምስ ለባም መኺረ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ ምሉ እንቋዕ ኣርከብናሉ። ንኹሉ፣ ንኹሉ፣ ንኹሉ ምሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ ምሉ እንቋዕ ኣርከብናሉ። ንኹሉ፣ ንኹሉ፣ ንኹሉ ምሉ እንቋዕ ኣርከብናሉ። ንኹሉ ምሉ እንቋዕ ኣርከብኩሉ። ንኹሉ ምሉ እንቋዕ ኣርከብናሉ። የቐንየልና፣ ስነ ጥበበኛ ተኽለንኪኤል ገብሩ ወዲ ገብሩ። ንሕና እውን እንቋዕ እንከለኻ ኣርከብናልካ። ታሪኽ ንምስግጋር ክነሰጋገር ዕድል ስለ ዝረኸብና ንሕና እውን እንቋዕ ኣርከብናልካ ኢና ንብል። ካብዚ ቀጺለ፣ ስነ ጥበበኛ ግርማይ ኣብርሃም ጽባቐ ዘርእስታ ሓጻር ዛንታ ሒዝልና ክቐርብ እዩ። ብድሕሪኡ መሓመድ ኣልሓጅ ሙሳ ቀዘል ትብል ግጥሚ፣ ዮሃንስ ገብሩ ኣብዛ ሃገር ትብል ግጥሚ ምስ ኣቕረበ፣ ጉጅለ ሳዕስዒት ሚራስ ቁጽሪ 1 ናይ ኮሚሽን ባህልን ስፖርትን ሳዕስዒት፣ ያታዊ ሳዕስዒት ሒዞምልና ቀርቡ እዮም። ሰናይ ምክትታል። ከመይ ኣምሲኹም? እዛ ሒዘያ መጽየ ዘለኹ ጽሕፍቲ ካብታ ኸሊል ጅብራን ዘ ፕሮፌት እትብል መጽሓፉ ካብኣ ቁንጭል ኣቢለ ዘውጻእኽዋ እያ። ሓጻር ዛንታ ኣይኮነትን። ኣብቲ መጽሓፍ ኣልሙስጠፋ ዝበሃል ነቢ ኣሎ። እዚ ነቢ እዚ ን12 ዓመታት ኣብ ኦርፋልስ እትበሃል ዓዲ ብሕትው ኢሉ ኣሕሊፍዎ። ደሓር ናብቲ ዝነበሮ፣ ናብቲ ዝተወለደሉ ዓዲ ቅድሚ ምምላሱ፣ እቶም ሰብ ኦርፋልስ ገለ በለና እናበሉ ብዙሕ ሕቶታት እዮም ዝሓትዎ። ብዛዕባ ፍቕሪ፣ ብዛዕባ መርዓ፣ ብዛዕባ ውሉድ፣ ብዛዕባ ልግሲ፣ ብዛዕባ ዕዮ፣ በብርእስቱ ብዙሕ ኣዕሊልዎም ማለት እዩ። ሕጂ ኣብዚኣ ሓደ ገጣማይ ብዛዕባ ጽባቐ ገለ በለና ኢሉ ሓቲትዎ። ኣንቢበያ ደስ ስለ ዝበለትኒ ናብ ትግርኛ ተርጒመ እንተቕረብክዋ ጽቡቕ ኮይኑ ተሰሚዐኒ። እዚ መድረኽ እውን ከም ዝተዓዘብክዎ ሓያሎ ገጠምቲ ግጥምታቶም ዘቕርብሉ ስለ ዝኾነ ብዛዕባ ጽባቐ ምዝራብ ጽቡቕ ኮይኑ ተሰሚዕኒ እሞ ብጽሞና ክትከታተሉኒ እዕድመኩም። እንሆ ኸኣ ሓደ ገጣማይ ነቲ ነቢ ብዛዕባ ጽባቐ እባ ገለ በለና በሎም። ንሱ ኸኣ በለ፣ ንጽባቐ ኣበይ ኢኻ ትደልያ? ንሳ ንገዛእ ርእስኻ መገድኻን ሓባሪትካን እንተዘይኮይና፣ ከመይ ኣቢልካ ክትረኽባ ትኽእል? ንሳ ባዕላ ኣላሚት ዘረባኻ እንተዘይኮይናኸ፣ ከመይ ኣቢልካ ኢኻ ክትዛረብ? እቶም ዝኾረዩን ዝተጎድኡን ጽባቐ ሕያወይትን ሓላልን እያ። ብዝረኸበቶ ክብሪ ሓውሲ ሕፍርፍር እናበለት ብማእከልና ከም እትሓልፍ ንእሽቶ ኣደ እያ ኢሎም ይገልጽዋ። እቶም ሰብ ርሱን ስምዒት ከኣ ኣይፋልን፣ ጽባቐስ ሓይልን ራዕድን እያ። ከም ብርቱዕ ማዕበል ማዕሙቕ ምድርን ሰማይን እተንቀጥቅጥ እያ ይብሉ። እቶም ዝደኸሙን ዝሰልከዩን እውን ጽባቐ ልስሉስ ሕሹኽታታት እያ። ኣብ መንፈስና እያ ትደሃየና። ድምጻ ከምቲ ሃሳስ ብርሃን ብጽላሎት ዝርዕድ ንስቕታና ኢዱ ይህብ ይብሉ። እቶም ርግኣት ዘይብሎም ኣብ ጎቦታት ክትግዕር ሰሚዕናያ። ማዕረ ማዕረ ገዓራ ኸኣ ድምጺ ሸኾና፣ ህርሚት መንገብገብን ጓዝማ ናይ ኣንበሳን ተሰሚዑ ይብሉ። ኣብ እዋን ለይቲ እቶም ናይታ ከተማ ኳደረ ጽባቐ ምስ ምብራቕ ጸሓይ ብሸነቕ ምብራቕ ክትበርቕ እያ ይብሉ። ኣብ እዋን ፍርቂ መዓልቲ እቶም ጻዕራማትን ገያሾን ብመሳኹቲ ዕራብ ጸሓይ ኣቢላ መሬት ተጎዝጒዛ ክትመጽእ ርኢናያ ይብሉ። ኣብ እዋን ክራማት እቶም ብበረድ ዝተዓግቱ ሰባት ብኺኖ እዚ ኩርባታት እናተናጠረት ኣብ እዋን ጽድያ ክትመጽእ እያ ይብሉ። እቶም ዓጻዶ ኸኣ ኣብ እዋን ምዉቕ ሓጋይ መሰቕጹልቲ ቀውዒ ክትስዕስዕ ርኢናያ፣ ኣብ ጸጉሪ ርእሳ ኸኣ ዝተጸብሃለ በረድ ርኢና ይብሉ። እዚ ኹሉ ብዛዕባ ጽባቐ ዝተዛረብኩሞ እዩ። እንተኾነ ብዛዕባኣ ዘይኮነስ ብዛዕባ ዘይተመለሹ ድሌታትኩም ኢኹም ተዛሪብኩም። ጽባቐ ድሌት ዘይኮነስ ፍንጭሕቲ ሓጎስ እዩ። ዝጸምአት ጎረሮ ኣይኮነ፣ ምጽወታ እትጽበይ ዝርግሕቲ ኢድ ኣይኮነት። እንታይ ደኣ ብስምዒት ዝነደረት ልብን ብታሕጓስ እተመልአት ነፍስን እያ። ጽባቐ እቲ እትሪኦ ምስሊ ኣይኮነት፣ እቲ እትሰምዖ መዝሙር ኣይኮነት። ንሳስ እቲ ኣዒንትኻ ዓሚትካ እትሪኦ ምስሊ እያ። ንሳስ እቲ ኣእዛንካ ለኺኽካ እትሰምዖ መዝሙር እያ። ንሳ ካብ ልሕጺ ዝነዝዕ ነጉዒ ኣይኮነትን፣ ምስ ጽፍሪ እተታሕዘት መንገብገብ እውን ኣይኮነትን። ንሳስ ወትሩ እትዕንብብ ኣጸድ እያ። ንሳስ ወትሩ ኣብ ብራ ዘለዉ መጓሰ መላእኽቲ እያ። ሰብ ኦርፋለስ፣ ጽባቐ ህይወት ቅዱስ ገጻ ክትቀልዕ እንከላ ዘሎ ህይወት እዩ። ንስኻትኩም ግና ህይወት ኢኹም፣ መቕናዓት ድማ ኢኹም። ጽባቐ ዘለኣለማውነት ምስሊ ገዛእ ርእሳ ኣብ መስትያት ክትሪኣ እንከላ እያ። ንስኻትኩም ግና ዘለኣለማውነት ኢኹም፣ መስትያት ድማ ኢኹም። የቐንየለይ። مساء الخير. لون الصباح الأخير. وحين استبحت اتزاني سباني، سباني الشروق المفاجئ طعم الحياة المعار. لحظة بين بين لا قرار. غرفتي أرهقت نفسها تتقافز أشياؤها للمزار. النوافذ تلهث، تخطو المقاعد. الباب فر، استطال الجدار. أعشوشب السقف حين تسامى عليه البلاط. أعشوشب السقف حين تسامى عليه البلاط. المكان، أين المكان؟ أطار. المسافات غابت يدوي تلاحق أنفاسها، وفي ضجة الانتظار غرفتي تتهيأ كيما تراقص موعدك المستحيل. غرفتي تتموسق في لوحة، فجأة كل شيء جميل، ووحدي ومصباحي المستقيل نلازم صمتا ونخشى ونقلق، نبكي، نستغيث ونصرخ قدر استطاعتنا، وليس هناك مجير. وبعد افتقادك ما عاد لي ما يثير. رحلتي للمساء استعادت كآبتها واستعدت الهجير، فالشمس تدفع نيرانها ولا ضوء. كم من نهار حقير تتدحرج نحو الغروب للاشي، وتحسب أنك ماشي وتدرك أنك لاشي، وهذا كثير. كان قبلك أمس تولى ولكنه نسي الليل عندي، تلاشت عليه الملامح، كيف يسامح قلب كسير؟ تذكرت عند افتقادك، تذكرت عند افتقادك لون الصباح الأخير. شكرا. እዛ ሃገር። ኣብ ልዕሊ ጸሓይ፣ ኣብ ልዕሊ ጸሓይ ተሰኽተተ ድስቲ፣ ሸረኽረኽ ሓሊፍዋ ዝገረረት ሃገረ ሰማእቲ። ነዛወ እኩብ ድምር ርባሕ፣ ዛንታ ጽባሕ ጽባሕ፣ ጽርይቲ ውጽኢት ሕልናዊት ተሃን፣ ብዘገምታ ጩራ ዘሳፍሐት ብርሃን። ውጻእ ብርኪ፣ ጋሻ ሓዳራ፣ ኣብ ጉዕዞ ዝጸረየት ከም ዝዛራ ተጻናቢራ፣ ከም ሓያል ሞት ብዘይ ቆጸራ፣ ከይረኻኸበሎም ሓለንጊ ሰውራ፣ ቅድሚ ምሕራራ ሃገር ብሃገራ፣ ፈውሳ ብህልዉ ንስቓይ ተፈሪዳ፣ ተረካብ ዝዓደየወ ኣትዮሞ ፍዳ፣ ተኸፊሉ ዘይውዳእ ሕልናዊ ዕዳ። ተፈሪዳወ ሓደ ከይወጸት ናጻ፣ ከንፈሮም ከሎ ንፋጻ፣ ኣስናና ከሎ ንሑጻ፣ ስርሕ ውዒልና ከምዛ መንፊት፣ ሞሳና ከሎ ግርፊት። ብርሃን ውሽጥናወ ከይረስዖ ጸላም፣ ኣብቲ ጸላም ምስሊ ጽላሎትካ ዝናፈቖ፣ ኣካል እምበር መንፈስ ዝረሓቖ። ተገሪፍና እንዲና ብቕይርያር ሓለንጊ፣ ተሸንቂቑ ክሳድና፣ ተሓኒቕና ብስልኪ። ርኢና እንዲና ዳር ትርኢት፣ ሬሳና ክጓሰስ ንምርኢት። ኣብዛ ሃገር፣ ኣብዛ ሃገር ወ መሰረት ኣመጻጻና ኣብዚ ከይበጽሐ፣ ዝናብ ዘኒቡ፣ ዘኒቡ፣ ዘኒቡ ከይጽሐ፣ ጸሓይ ዓሪባ ከይጽብሐ፣ መዳይቦ ጸላም፣ መዳይቦ ጸላም ሸታሕትሖ፣ ዓይኒ ዘይኮነ ልቢ እናመርሖ፣ ከም ምሕጋይና ሓጊና፣ ዘይብልና መኽረሚ፣ ዓቕሊ ጽሮት ሰጊርና፣ ናተለምና ትልሚ፣ ፍረ ደም ሓቂ፣ ፍረ ደም ሓቂ ዝሓለብናላ ጓጉድ፣ ሕሱም ግዜ ዝጠሓነት ሰውራዊት መዲድ፣ ድኖ ሞት ገሊሃ፣ ብልሳን ይእላፍ ተዳህያ። ዝሃገር፣ ዝሃገር ወ ርግጽ እያ ሓቂ፣ መዓስ ኮይኑ ግምት፣ ልዕሊ ሰማያቶም ሰማይ ተዘይንጥምት፣ ንጉዕዞ ህይወትና መንፈስ ሰማእቲ ተዘይመርሖ፣ ንጸላም መንገድና ብርሃኖም ተዘይረትዖ፣ ሓይሊ መንፈሶም፣ ሓይሊ መንፈሶም፣ ሓይሊ እንተዘይበና፣ ኩሉ ሓሊፍናስ ሎሚ ዶ ምሃለና? ከማና የለን፣ ከማና የለን፣ ከማና የለን ህዝበየ፣ ዝናባ ዝኒቡ ዘጽሓየ፣ በዛ ቅልጽሙ ዘብረቐ ጸሓየ። ወየ ዝሓሰብዎስ ወየ፣ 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 ሽግና ኣብሪህናሉ። ሆየ፣ ሆየ፣ ሆየ። ዘለኣለማዊ ክብርን ሞገስን። Italimi bugud. Miyana tefye, wagiyat misan, wagiyat misno. የቐንየልና ጉጅለ ሳዕስዒት ሚራስ ቁጽሪ 1 ኮሚሽን ባህልን ስፖርትን። መሶብ ዝናር ጥበባት ማእከል ገና ኣይተተንከፈን፣ እናመቀረ እዩ ዝኸይድ ዘሎ። ካብዚ ብምቕጻል ኣስሄል ዳዊት ደረት ትርኢታተይ እትብል ግጥሚ ሒዛትልና ክትቀርብ እያ። ብድሕሪኣ ዓብደልዋስዕ ሑሰን ጋሻየ ኣነ እትብል ግጥሚ ሒዝልና ክመጽእ እዩ። ዮሴፍ ዓንደብርሃን ወርቃዊት ርግቢት እትብል ሓጻር ዛንታ ምስ ኣንበበ፣ ስነ ጥበበኛ መለስ ንጉሰ መዛዘሚ ናይ ፍቕሪ ሃናዊት ተረት እትብል ግጥሚ ናይ ገጣማይ ተስፋማርያም ወልደማርያም ሒዝልና ኣብ መድረኽ ክቐርብ እዩ። ብድሕሪኡ ማቴዎስ ኣብርሃ ዝነበረን ዘሎን እትብል ግጥሚ ሒዝልና ምስ መጸ፣ ኣማኑኤል MZ ሄቨን ተባሂሉ ዝፍለጥ ነቲ ባባ በልዮ ማማ እትብል ግጥሚ ሒዝልና ክቐርብ እዩ። ጉጅለ ባህሊ ዞባ ማእከል ያታዊት ደርፊ ምስ ሳዕስዒቱ ሒዞምልና ምስ ቀረቡ፣ ብርሃነ ተወልደ ኣያ ኣፋዊ ያታ ወይ ማሰ ናይ ባዕሉ ሒዝልና ክመጽእ እዩ። ኣብ መወዳእታ ናይዚ ሳልሳይ ክፋል መደብና ድማ ጉጅለ ሳዕሳዕቲ ሰነድ ትልሂት ሒዞምልና ክመጹ እዮም። የቐንየለይ። ከመይ ኣምሲና? ኣብቲ በሪኽ፣ ካብቲ በሪኽ ኣነ፣ ኪንዮ ሰብ ምዃነይ፣ ኪንዮ እዚ ዘሎ ውሁብ መንነተይ፣ ሰማይ ጠንቂረ በሪኽ በሪኸ ተማሕዲገ ግልጽ ኢለ። እምባን ኩርባን ጎላጉልን ሰውሕን ምድረ በዳን ከውሕን ቅርጽታቱ፣ ውቅያኖስ ባሕሪ ዕምቆታቱ፣ ሓቒቕ ሕምራግ ወሓይዙ፣ ዲግኡ ራህይኡ ጋብልኡ እናኽመልእ ዝሕምረግ ድበቱ፣ ርእየ፣ ርእየ፣ መጀመርታ፣ መደምደምታ፣ ካልእ፣ ካልእ መጀመርታ። እቲ ኣልፋ ኦሜጋ፣ እቲ ኦሜጋ ኣልፋ ምዃኑ መሳልል ብራኸይ ኣስተብሂለ። ዓለም ዝመስል፣ ዓለም ዘካውን፣ ዓለም ዝኸውን ደረት ትርኢት ውሽጠይ ኣቋሚተ። ኣቋሚተ ነቲ ኣነ ምዃን፣ ኣነ ምዃን ከምቲ ዜሮ፣ ነቲ ዘይብጻሕ ምልኣት፣ ነቲ ዘይመልእ ጎደሎ ዝኣስሮ፣ ዝቕምሮ፣ ዘማሕድሮ። ትርኢት ዓለም ብትርኢተይ ዝቕይሮ፣ ህዋ ደረት ትርኢት ኣነ፣ ኣብቲ በሪኽ፣ ካብቲ በሪኽ ኣነ። Thank you። ጋሻየ ኣነ። ኣእላፍ ከዋኽብቲ ብጽባቐ ኣብቲ ለይቲ ንሰማያት ክብሕቱ፣ ሽውሽውታ ንፋስ ባሕሪ ንውሽጥኻ ክዛሪ ዘይውዳእ መቐረቱ። መሬት ብተፈጥሮ መልኪዓ ጸሓያ ወሊዓ ከተውፍር ከተእቱ፣ ንፍጡራታ ኣስትያ ኣብሊዓ ክፍኣ ሰሪዓ ከተዛኒ ከተፍቱ። ንዓይሲ፣ ንዓይሲ ምእንቲ ከይትጋገ እዛ ነብሲ ከይትኣቱ ፈተነ። ክጻወት ክስዕስዕ ንጉዕዘይ ከይርስዕ ይትረፈኒ ኢለ ወሲነ። ነቲ ኩሉ ክሓልፍ ዘይሓልፍ ቃል ኣሚነ፣ ኣብ ጽሑፉ ጸኒዐ ብተስፍኡ ተቢዐ ነዛ ነብሰይ ወጺዐ። ኣይደልን ክዛነ ጋሻየ ኣነ ዝኸይድ ደኒነ። እልልታ ተደርጊሑ ናብ ሰማዒ፣ እልልታ ተደርጊሑ ናብ ሰማዒ ተወሊደ እምበር ብወግዒ ካበይ መጽየ ግን ኣይፈልጥን። ክሳብ መዓስ እየ እንድዒ ወይልኡ ብኣይ ነባዒ ካብ ሞት እውን ኣየምልጥን። ንመኽሰብ እየ ተፈጢረ ንኽረኽበሉ ፍረ ንኽሳራ ኢለ ኣይቅመጥን። ስምዒታተይ ኣሲረ ምስ ኩሉ ተፋቒረ ትሑትን ምቕሉልን እየ ከም ጋሻ መጠን። ምስ ለባማት መኺረ ምስጋና ተደሪረ ባህረይ ኣይልውጥን። ናይ ግዚኡ ዘርኢ ዘይብሉ መጻኢ ኩሉ ይጠንጠን። ጋሻየ ኣነ ኣለኒ ውጥን። ኣነ ግዳ ሰብ ኮይነ፣ ኣነ ግዳ ሰብ ኮይነ ዓጽመ ስጋ ተኸዲነ ፍጥረተይ ደቂቕ። ህልውና ናይ ነብሰይ ብሓይሊ እስትንፋሰይ ብቐሊል እትመሉቕ። ኣካለይ ሕጂ እንተማዕበለ ሰዓቱ ምስ ኣኸለ ብሓመድ እዩ ዝሓቅቕ። ካብ ተፈጥሮይ ዝንጉዕ፣ ካብ ተፈጥሮይ ዝንጉዕ ንሕሉፍ ዝርስዕ ብጌጋታት ዝንደቕ። እንተሓሰብኩ ዝጭነቕ፣ እንተሓመምኩ ዝስቀቕ፣ ዘይፈልጥ ድሕሪ ሓንቲ ደቂቕ ክህሉ ድየ ክወድቕ። ስለዚ ይትረፈኒ ዘጻውት ዘስሕቕ፣ ይሕመቕ ይጸብቕ፣ ጋሻየ ኣነ ዝጓዓዝ ንርሑቕ። እንተ እዛ ዓለም ብነብሳ ዘለዋ ኣበሳ ሕማቓ ዝዓቢ፣ ተምሳላ ቅምጥ ኢላ ከም ዝሞተ እንስሳ ዝጨነወ ገንቢ፣ እቲ ዝደሊ ክወርሳ ዝሃርፎ ንኸርሳ ናብኣ ዝዝንቢ፣ ልክዕ እዩ ከም ዝጠመየ ከልቢ ብጨናኣ ተሰሓቢ ንሕማቓ ተመጋቢ። ደሓር ከኣ፣ ደሓር ከኣ ካብቲ ኣነ ዝኸዶ ስግርቲ ማዕዶ ዘለኣለማዊ ዓዲ፣ ዕድመ ዓለም ካብ ኮነ ዘይኣክል ክንዲ ሓደ ረፍዲ፣ ይትረፈኒ ወርቂ ይኹን ተምሪ መጠበሪ ከብዲ፣ ክሰርሓ እየ ነዛ ምድሪ ብዘለኒ ጻዕሪ፣ ንሱ እዩ እቲ ባህሪ፣ ኣይደለኹን ንእዲ ናይ ህኩያት ልምዲ። ንየበሉለይ ባእሲ ኲናት የብሉን ፈውሲ፣ ሰላም እዩ እቲ ቀንዲ ሰላም፣ ሰላም ናይ መትከለይ ዓንዲ። ንስለ ሓቂ ይግጠመኒ ጭንቂ ንስጋይ ዘሳቒ፣ ኣይኣቱን እየ ኣብቲ ዓውዲ ናይ ሓሶት መኣዲ፣ ካይሰደኒ ስዲ፣ ንጽባሕ ኣለኒ፣ ንጽባሕ ኣለኒ ራዕዲ፣ ብሕማቕ ካይከውን እቲ ፍርዲ፣ ጋሻ እየ እቱም ሰባት ሓላፍ መንገዲ። የቐንየለይ። መዛዘሚ ናይ ፍቕሪ ሃናዊት ተረት። እዛ ግጥሚ እዚኣ ናይ ገጣሚ ተስፋማርያም ወልደማርያም ኣብ 1948 ተወሊዱ ኣብ 2015 ዝዓረፈ፣ ኣብዚ ሕጂ እዋን ህያው ደብሪ ዘርእስታ መጽሓፍ ቅኔት ንዕለት 6 ለካቲት ጽባሕ ረቡዕ ማለት እዩ ኣብ እምባሶይራ ሆቴል መጽሓፎም ክትምረቕ እያ። ብኣሕተምቲ ሕድሪ ክትምረቕ እያ። በዚ ኣጋጣሚ ከኣ ኩልኻትኩም ዕዱማት ኣለኹም። ነዛ መዛዘሚ